በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰማዕት ቅድስት ድምያና ምስ 40 ሰማዕታት ደናግል ሰዓብታ። ኣብ ሳልሳይ ክፍለ ዘመን ኣብ መፍጻሙ ሓደ ማርቆስ ዝበሃል ህያዋይ ክርስቲያን ኣብ ሰሜን ክፋል ግብፂ ናብ ዝርከብ ክልተ ኣውረጃታት ኣመሓዳሪ ነበረ። ንሱ ሓንቲ እንኮ ዝኾነት ድምያና ትበሃል መልክዕትን ምጭውትን ጓል ነበረቶ። በዓል ቤት ማርቆስ ድምያና ጓሉ ገና ህፃን እንከላ ስለ ዝሞተት ጓሉ 3 ዓመት ምስ ኮነት ናብ ቤተ ክርስቲያን ወሲዱ ናይቲ ኣውራጃ ዝነበረ ጳጳስ እግዚአብሔር ክባርኻን ኣብ ዕቅቡ ክሕልዋን ምጽዋት ሃባ እቶም ኣቦ ድማ ከይጽምዋ ብምባል ኣብቲ ከባቢ ዝነበራ 40 ህፃናት ደናግል ኣምጺኦም ብሓንሳብ ክምህርዎን ጀመሩ። በዚ ድማ ካብ ህፃንነታት ሒዛ ኣብ ናይ ብሕታዊ ክፍሊ ምጽላይን ቅዱሳት መጻሕፍቲ ምንባብን ትፈቱ ነበረት። ቅድስቲ ድምያና ጓል 12 ዓመት ምስ ኮነት ኣቦኣ ንሓደ ወዲ ንጉስ ከመርዓዋ እንተደለየ ንሳ ግን መርዓት ክርስቶስ ንምዃን ብድንግልና ክትነብር ከም እትደሊ ነገረቶ። ኣቦኣ ግን ንሳ እንኮ ጓሉ ስለ ዝኾነት ምስኡ ኣብ ቤቱ ክትነብር ተማህፀና። ንሳ ግን ካብ ዓለምን ፍትወታን ሪሕቓ ምስ ኣሕዋታ ደናግል ክትነብር ከም እትኽእል ስፍራ ንኽሰርሓላ ስለ ዝለመነቶ ኣቦኣ ድማ ሰፊ ቅጽሪ ዘለዎ በዓል 3 ደርቢ ርሻን ምስ ጀርዲኑ ሰርሓላ እሞ እመምኔት ብምዃን ኣብኡ ህይወት ምንኩስና ጀመረት። ዝያዳ ኩለን ኣሕዋታ ኣብ ናይ ብሕቲ ክፍሊ ተዓጽያ ብጾምን ብጸሎትን ተወሲና ትነብር ነበረት። ኣርማዊ ንጉስ ድቅልጥያኖስ ንጣዖታቱ ኣጵሎንን ኣርጤምስን ምምላኽ ንዝኣበዩ ህዝበ ክርስቲያን ምእሳርን ምቕታልን ኣብ ዝጀመረሉ እዋን ኣቦኣ ማርቆስ ኣብ ቅድሚ ጣዖት ንኽንብርከኽን ዕጣን ንኽዓጥን ስለ ዝተሓተተ መጀመርታ ኣበየ። እንተኾነ ግና እንተዘይኣሚንካ ንጓልካ ምስተን ምስኣ ዘለዋ 40 ደናግል ክንስይፈን ኢና ምስ በልዎ ምእንቲ ጓሉ ክብል ንጣዖታት ክዓጥን ፍቓደኛ ኾነ። ነዚ ዝሕዝን ዜና ዝሰምዕት ጓሉ ሰማዕት ቅድስቲ ድምያና ኣዝያ ሓዝነት። ቅድስቲ ድምያና እውን ቀልጢፋ ካብ ገዳም ብምውፃእ ናብ ኣቦኣ ኸደት እሞ እንታየ ብዛዕባኻ ዝሰምዕ ዘለኹ ንፈጣሪኻ እግዚአብሔር ምኽሓድካን ንብኢድ ዝተሰርሑ ጣዖታት ምምላክካን ካብ ምስማዕ ሞትካ ምስማዕ መሓሸኒ ነይሩ። ከመይልካ ነቲ ብኢድ ዝተሰርሐ ስፍራ ሰይጣን ዝኾነ ጣዖት ሰገድካ? ኣቦዬ ኩሉቲ ዝገበርካዮ ዘሕዝንን ዘሕፍርን እዩ። እንተ ደኣ በዚ ዘለኻዮ ክሕደት ጸኒዕኻ ንጣዖታት ብምኽሓድ ናብ ኣምላኽ እንተ ዘይተመሊስካ ኣቦይ ኣይኮንካን፣ ኣነ እውን ጓልካ ኣይኮንኩን። ኦ ኣቦይ ካብ ኣረም ይኾንካ ኣብ ሲኦል ምስ ሰይጣን ንዘለዓለም ምሟት ብስም ክርስቶስ ብሰማዕትነት ሓሊፍካ ንዘለዓለም ኣብ መንግሥተ ሰማያት ምስ ክርስቶስ ምንባር እዩ ዝሕሸካ ኢላ ናብ ገዳማ ተመልሰት። ኣቦኣ ማርቆስ ብቓላታ ልቡ ተተንከፈ። ኣምሪሩ ብንስሓ እናበኸየ ድማ ኣነ ኃጢአተኛዬ፣ ኣነ ኣብዞም ግብሪ ሰብ ዝኾኑ ጣዖታት ምውካለይን ኣብ ስፍራ ሰይጣን ምስጋደይን ኣዝየ ተጋግኹ። ኦ ምስጉን ዝኾንካ እግዚአብሔር ነዚ ኸስተውዕልን ካብ መዓሙቕ ኃጢአት ንኽወፅእ ነዛ ሰዓት እዚኣ ስለ ዝቐደስካለይ እመስግነካ። ኣብዛ ሰዓት እዚኣ ኣነ ሰማያዊ ተስፋ ኣሎኒ። ኣነ ብስም ጐይታዬን ኣምላኸይን ኢየሱስ ክርስቶስ ክመውቴ ምስኡ ክኸውኔ ንዘለዓለም ምስኡ ክነብር ይበለ። ብድሕሪዚ ብቐጥታ ናብ አንጾኪያ ብምኻድ ንኸሓዲ ድቅልጥያኖስ ፈጣሪ ሰማይን ምድርን ብዝኾነ እግዚአብሔር ምምላክ ገዲፍካስ ከመይልካ ንጸመማትን ንዓባሳትን ስፍራ ኣጋንንቲ ዝኾኑ ብእምንን ዕንፀይትን ዝተሰርሑ ጣዖታት እተምልኽ። ስም ኢየሱስ ሰናይ ዝኾነ ስም እዩ። ሕያው ዝኾነ ስም ጐይታ ኢየሱስ ዝተመስገነ ይኹን በለ። ኣቦኣ ማርቆስ ገጹ ብትምህርተ መስቀል ድሕሪ ምምዕታብ ኣብ ቅድሚ ኩሉ ህዝቢ ብዓውታ ኣነ ብኣብ ብወልድ ብመንፈስ ቅዱስ ሓደ ኣምላኽ ኣኣምን በለ።
ንጉስ ድቅልጥያኖስ ድማ ብሕርቃን ኣነ ዕርክነትና ክሕሉ ብዙሕ ተጋደልኩ ንስኻ ግን ኣብ ቅድሚ ኩሉ ህዝበይ ኣዋረድካኒ ኩሉ ህዝቢ ከም ጸላእየ ይጸልኣካ ከም ትሕማቕ ጌርካ ዘዋረድካኒ ከዋርደካ ኢሉ ብምፍረራህ ቀልጢፉ ክጣዓስን ተመሊሱ ኣብ ቅድሚ ጣዖት ክንብርከኽን ዳግመ ዕድል ሃቦ ኣቦ ማርቆስ ግና ኣብ ሰማይን ምድርን ብዘይካ ሓደ ኢየሱስ ክርስቶስ ካልእ ኣምላኽ የለን ብስሙ እውን ክመውት ብምባል ኣበየ ንጉስ ድቅልጥያኖስ ንማርቆስ ክስይፍዎ ኣዘዞም እሞ ኣብ አንጾኪያ ኣብ መጀመርያ 4ይ ክፍለ ዘመን ሰማዕትነት ተቐበለ ሰማዕትነት ዝተቐበለሉ ዕለት ድማ 5 ሰነ ኣብ ቅድስት ቤተ ክርስቲያን ንዘለዓለም ተዘኪሩ ይነብር ንጉስ ድቅልጥያኖስ ማርቆስ ዓርኮ ንጣዖት ክሒዱ ናብ ኣምልኮተ ኢየሱስ ክርስቶስ ንኽምለስ ቀንዲ ምኽንያት ዝኾነት ጓሉ ሰማዕት ቅድስት ድምያና ምዃኑ ምስ ፈለጠ ንሓደ ካብ ምዃንንቱ ክብርን ሃብትን ብምሃብ ንጣዖታትና ከተምልኽን ዕጣን ክትዓጥንን ኣእምና እንተ ኣበየትካ ግና ኣጋፍዓያ ንኹሎም ክርስቲያን ኣብነት መታን ክትከውን ንዓኣን ምስኣን ዘለዋ 4 ደናግል ሰይፈን ብምባል ናብ ሰማዕት ቅድስት ድምያናን 40 ሰማዕት ደናግል ሰዓብታ ዝነብርኦ ገዳም 100 ሰራዊት ኣሰንዩ ሰደዶ ሰማዕት ቅድስት ድምያና እቲ መኮንን ምስ ሰራዊቱ ኣብ ጥቓ ገዳም ምስ ረኣየት ናብ እግዚኣብሔር ክሳብ መወዳእታ ህይወታ ጽንዓት ሃይማኖት ክህባ ድሕሪ ምልማና ነተን 40 ደናግል ምእንቲ ክርስቶስ ክትሞታ ፍቓደኛታት እንተ ኮይንክን ኣብዚ ምሳይ ጽንሓ እንተ ኽኢልክን ግና ካብ ሕጂ ብኣጉ ህደማ በለተን እተን 40 ደናግል ግና ብፍቕሪ ክርስቶስ ስለ ዝተማርኻ እናበኸያ ንሕና ንዓለም ኒዕቕና ኣብዚ ገዳም እዚ ክንነብር ቀንዲ ምኽንያት ዝኾንክና ንስኺ ኢኺ ስለዚ ካብዚ ኣብ ንኸዶ ይብልናን ምሳኺ ብስም ክርስቶስ ክንመውት ድልዋት ኢና በልኣ ብድሕሪዚ እቲ መኮንን ናብቲ ገዳም ኣትዩ ኣነ ብንጉስ ድቅልጥያኖስ ዝተላእኩ እየ ብቓላቱ ንኣማልኽቱ ክተምልኺ እእዝዘክ ኣለኹ በላ ነዚ እንተፈጺምክ ድማ ዝደለኽዮ ክህበክ እየ ብምባል መልእኽቲ ንጉስ ድቅልጥያኖስ ነገራ ሰማዕት ቅድስት ድምያና ድማ ብትብዓት ብጀካ ሓደ ኣምላኽ ዝኾነ ኣብ ወልድ መንፈስ ቅዱስ ዓለም ዝፈጠረ መጀመርታን መወዳእታን ዘይብሉ ኩሉ ዝፈልጥን ኣብ ኩሉ ዝነብርን ንኩሉ ብሓቂ ዝፈርድ ካልእ ኣምላኽ የለን በለቶ እንተ ኣነ እሞ ጎይታዬን መድሃንየን ኣምላኸይን ዝኾነ ኢየሱስ ክርስቶስ ምሴራ ኣቦውን መሃያዊ መንፈስ ቅዱስን ብስም ቅድስት ሥላሴ ኣኣምን ንዕኡ እምስክር ኣብ ስሙ ጸኒዐ እመውት ንዘለዓለም ምስኡ እነብር በለቶ ብመልሲ ሰማዕት ቅድስት ድምያና ዝተቖጥዐ መኮንን ንሰራዊቱ ብዝተፈላለየ ኣዝዩ መረርትን ኣሰቀቕትን ዝኾኑ ግፍዕታት ከሳቐይዋ ኣዘዘ በዚ ድማ ብዙሓት ብኣምላኽ ሰማዕት ድምያና ኣመኑን ኣኽሊል ሰማዕትነትን ተቐበሉ ብድሕሪ ብዙሕ ስቃይን ግፍዕን ጎይታና መድሃኒናን ኢየሱስ ክርስቶስ ምስ ወላዲቱ ቅድስተ ቅዱሳን ቅድስት ድንግል ማርያምን ቅዱሳት መላእክትን ብኽብሪ ካብ ሰማይ ወሪዱ እቲ ዘዳለወላ ኣኽሊል ክብሪ ገሊጹ ኣጸናኒዑ ቃል ኪዳን ሃባ ንዓዓ ኸሳቕዩ ዝደኸሙ ዝበዝሑ ሰራዊት ነዚ ምስ ረኣዩ ኣብ ኣምላኽ ሰማዕት ቅድስት ድምያና ብምእማን ኩሉ እቲ ዝጽዕርዎ ዘለዉ ከንቱ ምዃኑ ነቲ መኮንን ምስ ነገርዎ እቲ መኮንን በዚ ተቖጢዑ ንሰማዕት ቅድስት ድምያናን ነተን 40 ሰማዕታት ደናግል ሰዓብታን ካልኦት 4,000 ዝኣኽሉ ምእመናትን ክስየፍ ኣዘዘ ብዕለት 13 ጥሪ ድማ ኣኽሊል ሰማዕትነት ተቐበሉ ሰማዕት ቅድስት ድምያና 3 ሰማያውያን ኣኽሊላት ማለት ናይ ድንግልና ናይ ትዕግስትን ሰማዕትነትን ኣኽሊል ተቐበለት ጸሎታን በረኸታን ናይ ሰማዕት ቅድስት ድምያናን 40 ሰማዕታት ደናግል ደቃን ምስ ኩላትና ህዝበ ክርስቲያን ይኹን አሜን። ስብሐት ለእግዚአብሔር ወለወላዲቱ ድንግል
ወለመስቀሉ ክቡር አሜን።